ሰልካ ብጽቡቕ ጠባይ ምስ ሰባት ተራኸብ። ትርሚዚ ዝመዝገብዎ። ተቕዋ ማለት ፍርሒ ናይ ኣላህ ማለት እዩ። أبدأ بسم الله والرحمن وبالرحيم دائم الإحسان، فالحمد لله القديم الأول والآخر الباقي بلا تحول. أكرم بقوم أكرموا القرآن وهبوا له الأرواح والأبدان. وكما قال الشاعر: الحي حي من حياة لسانه، فإذا أبيد من اللسان أبيد. ከምቲ ልሙድ ፕሮግራምና ሩቅያ ሸርዕያ ኣብ ትሕቲ ዝብል ሎሚ እውን ካልእ ኣርእስቲ ሒዝናልኩም መፂና ኣለና። ኣብ ዝሓለፈ ምናልባት ክልተ ፕሮግራም ክኸውን ወይ መደብ ክኸውን ኣይነበርናን፣ ይቕሬታ። ዝኾነ ኮይኑ ሎሚ ኣብ መደብና መፂና ኣለና። ምሳይ እውን ኣቡ ሓኒፋ ኣሎ። ሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን ከምኡ ድማ እቶም ኣሕዋትናን ኣሓትና ኩሉ ግዜ ዝከታተሉና ልባዊ ሰላምታይ ክቕርበሎም እፈቱ ማለት እዩ። ወያ መርሓበን። ያ ኣህለ ወሳህላ፣ ኣላህ ይሰልመካ ኣቡ ሓኒፋ። ከመይ ትኸውን ኣቡ ሓኒፋ? መጀመርያ ከመይ ኣሎ? ቁሪ ምሳኻትኩም ከመይ ኣሎ? ንፋስ ከመይ ኣሎ? ኣብቲ መጀመርታ ትብል ኣሎ እቲ ቁሪ ገና ገና ኣተወና። ኣይዋ፣ ማሻኣላ፣ ማሻኣላ። ጠይብ ኣቡ ሓኒፋ፣ ኣብ ዝሓለፈ ግዜ ምናልባት ንመዘከርታ ዝኣክል ስሕር ዝገበሩልካ ብሕልሚ ወይ ብጋህዲ ይረኣዩኻ ዶ ዝብል ሒዝና ነርና ማለት እዩ ኣብ ዝሓለፈ ግዜ። ናይ ሎሙን ፍልይ ማለት ምስኡ ዝኸይድ ኮይኑ እቲ ስሕር ንብሎ ዘለና ብመሰረቱ እዞም ስሕረኛታት ዝጥቀሙሉ ነገራት እንታይ እንታይ እዩ? ብፍላይ ሓደ ሓደ ግዜ ብጣዕሚ ዘይተሓስቦ ኣብ ኣእምሮኻ እዮም ዝጥቀሙ። እቲ ሕማቕ ሕማቕ ዘበለ ኩሉ ይጥቀሙሉ እዮም እሞ፣ ግን እቲ ሰብሲ ዘይሓስቦ ነገራት ንሳቶም ምስቲ ሸያጢን ወይ ከዓ ምስቲ ጠለባት ናይቶም ተገዚኦሞም ዘለዉ ሸያጢን ማለት እዮም፣ ኣብ ትሕቲኦም ኮይኖም ዝሰርሑ ዘለዉ ናቶም ጠለባት እዩ ግዲ መስለኒ። እቲ ዝገብርዎ ነገራት ብጣዕሚ ዘስካሕክሕ፣ ኣብ ኣእምሮ ወዲ ሰብ እውን ሕማቕ ፀይቂ ገለ ዝኾነ ነገራት እዮም ዝገብሩ። ሕጂ ሎሚ እስኪ ነዚ ምናልባት ክንተናኽፎ እሞ እንታይ እንታይ እዮም ዝገብሩ? እቲ ዝገብርዎ ነገራት ከ ኣብ ወዲ ሰብ እንታይ ዓይነት ፅልዋ እዩ ዘለዎ? ገለ ገለ ስኒ ባምቡላታት ሰሪሖም ኣብቶም ባምቡላ ከምዚ ስፒሎ ዓይነት ገይሮም ነቲ ባምቡላ ይወግእዎ እሞ ኣብቲ ሰብ እቲ ከዓኒ ልክዕ ኣብቲ ቦታ ኣብ ከብዱ እንድሕር ኮይኑ ከብዱ ኣብቲ ካልእ ሰብ ፅልዋ ገብር ማለት እዩ። እዚታት ዓይነት ታክቲካት ወይ እንታይ ክንብሎ ዝገብርዎ ምስ ናይ ሸያጢን ስሕር ከመይ ምዃኑ ሎሚ ክንሪኦ ማለት እዩ። ስለዚ ካብ ምንታይ ክንጅምር? ስሕረኛታት ዝጥቀሙሉ ነገራት መጀመርያ እንታይ እዮም ዝጥቀሙ? ንሓደ ነገር ክገብሩ ስኒ እቲ ሲስተም ዘይኮነ ስኒ እቲ ማተርያል ዝጥቀመሉ ኢና። እቲ ሲስተም ምናልባት ካልእ ግዜ ንዛረበሉ፣ ግን እቲ ማተርያል ንሶም ዝጥቀሙሉ መልሙስ ዝኾነ ሲ እንታይ እንታይ እዩ? ነቲ ወዲ ሰብ ይኸድዎ እዞም ሰባት እዚኣቶም። ግን ሓንቲ ነገር ንሕና ንሰማምዓላ፣ እዚ ዝኣመሰለ ተግባራት፣ እዚ ናይ ስሕር ናይ ገለ፣ ብማዕዶ ኮንካ ንሓደ ሰብ ክትጎድኦ፣ ብማዕዶ ኮንካ ንሓዳር ክትበላሽው፣ ብማዕዶ ኮንካ ንሰባት ካብ እንታይ ዝበሃል ካብ እቲ ስኒት ናይ እንታይ ዝበሃል ናይ ሕውነትን ፍቅርን ገለመታት ዘሎ መንጎኣቶም ስ ክትበላሽው፣ ንስኻ ብማዕዶ ኮንካ ወዲ ሰብ ክእለት የብሉን ብፍጹም ነዚታት ክፍጽም። ናይ መን ደኣ ኣሎ እዚ ዝኣመሰለ ስራሕ? ናይቶም ሸጣውንቲ እዩ። እዞም ሸጣውንቲ እዚኣቶም ሕጂ ሓደ ወዲ ሰብ ካብ ሓደ ቦታ ናብ ሓደ ቦታ ክጓዓዝ እንድሕር ኮይኑ እንታይ ኣብ ሕሳባትና ነእትዎ ማለት እዩ? ናይ ግዜን ናይ ግዜ ከምኡ ድማ ነዚ ሰብ እዚ ዘጋዕዞ እቲ ቬይክል ንብሎ ወይ ድማ እቲ መንቀሳቐሲ። ኣነ ካብዚ ካብ ኣስመራ ንኣሜሪካ ክኸይድ እንድሕር ኮይኑ ንበሎ ሕጂ ንዋሽንግቶን ገለመታት ሲ፣ ጠይብ፣ ንበሎ 10 ሰዓት ድዩ 12 ሰዓት ገለመታት ክወስደለይ እንድሕር ኮይኑ ሲ፣ ካብዚአን ዝቐለላ ገይሩ ከንቀሳቕሰኒ ወይ ድማ ክወስደኒ ዝኽእል ነገር ካልእ የለን ንበሎ ሕጂ። ነቲ ሸይጣን ግን ቋሕ ሰምዕ። ሽዑ ንሽዑ ሕጂ ተጌራ እዛ ነገር እዚኣ ሓደ ያኒ ኣብ ካልእ ዓዲ ዘሎ ይሓምም፣ ማዕረ ይመውት፣ ይቐትልዎ፣ ብስሕሪ ገይሮም ንሰብ ክቐትሉ ክእሉ እዮም። ስለዚ ሲ መን እዩ ዝፍጽሞ ዘሎ እዚ እንድሕር ደኣ ተባሂሉ፣ እዚ እቲ ደቂ ሰብ ኣይኮነን። ግን ደኣ ኸኒ እዚ ወዲ ሰብ እዚ፣ እዚ እቲ ወሲጥ ንብሎ ማለት እዩ። እዚ እቲ መንጎኛ ዘሎ ኣብ መንጎ እዞም ጠለባት ዘቕርቡ ዘለዉ ከም ዝግበረልና፣ ኣብ መንጎ እቶም ሸይጣውንቲ ነዚኢታት ዝፍጽምዎ። ሕራይ፣ ሕጂ እቶም ሸይጣውንቲ ቅድም ቀዳድም ፋይል ተኸፊቱ ኣሎ። ሕጂ ናይ መን እዩ? መን እዩ ኮስቶ? ጠይብ፣ ኦኬ፣ ናቱ እንታይ ዝበሃል ሃበና፣ እቲ ናቱ ዘሎ መሌላ ገለመታት ሃበና። ኩስቶ በሃል፣ ወዲ ኩስቶ፣ ኣዲኡ መን እያ ሽማ? ኩስቶ ትበሃል። ብኸምኡ ኢና ንብል። ሓደ ሰብ እንድሕር ደኣ ናብ ሓደ ኸይዱ ፈውሲ ገለመታት ክሓትት ገለ እንተ ደኣ ማለት ሲ ናይ ሩቅያ ይኹን ናይ ገለ ይኹን እንተ ደኣ እቲ በቲ ሓደ ሸነኽ ዘሎ እቲ ወዲ ሰብ መን እዩ ሽምካን ሽም ናይ ኣዴኻን ዕለት፣ ያኒ እተወለድካሉ ዕለት ሃበኒ እንድሕር ኢልካ ፍለጥ ኢኻ እዚ ሰብ እዚ ሳሕር ከም ምዃኑ። ለኣኑ ንዕኡ ዘድልዮ ነገር የለን። ብፍጹም እዚኣተን ሲ ነቲ ወዲ ሰብ ኣየድልዮን እየን። ንመን ደኣ ዘድልዮ እዚኣተን? ነቲ ሸይጣን። እቲ ሸይጣን እቲ ካይጋገ ምእንታን ናብ ካልኦት ንካይውዕሎ ዝተደልዩ ዘሎ፣ ዝሕሰብ ዘሎ። ጠይብ፣ ትኽ ኢሉ ልክዕ ነቲ ያኒ ዝደልዮ ዘሎ ክረኽቦ ምእንታን ናይ ግድን ተወለደሉ ዕለትን እዋንን ከምኡ ድማ ሽም ናይ ኣደ ኣብ ልዕሊ እቲ ሽም ናይቲ ሰብን ናይ ኣቦኡን ገለመታት ምስ ወሰደ ማለት እዩ። ግን ቀንዲ ብሽም ናይ ኣዲኡ እዮም ዝረኽብዎ ነዚ ሰብ እዚ ማለት እዩ። ዓለ ልዕሙም፣ እዚ ሸይጣን እዚ ነዚ ወዲ ሰብ እዚ፣ ነዚ ሳሕር ዘሎ ምእንታን፣ ያኒ፣ ኣብ ትሕቲ ቁጽጽሩ ከም ዘሎ ከፍልጦ ምእንታን፣ ንስኻ የብልካን ንዓይ ኣብ ልዕለይ ትእዛዝ፣ የብልካን ኣብ ልዕለይ ዝኾነ ዓይነት ናይ ሓይሊ ወይ ናይ ስልጣን የብልካን። ኣነ እየ ኩሉ ዝፍጽም። ከርእየካ ድማኒ እንታይ ክገብረካ ሕጂ ማለት እዩ፣ ሓደ ሓደ ክግበር ዘይግብኦ ነገራት ብጠባይ ናይ ደቂ ሰብ ቅቡል ዘይኮነ፣ ጠይብ፣ ነገራት ክትገብር እሞ ክሓተካ እየ። እዚኣተን ምስ ገበርካ እተን ደሊኻየን ዘለኻ ኣነ ክፍጽመልካ እየ ንበሎ። ሕጂ ኣደምሶን ካብቲ ሙሓረማት፣ ካብቲ ናብ ኩፍር ዘውድቆ ንወዲ ሰብ፣ ካብ እስልምና፣ ያኒ ኮተ ዘውፅኦ ንወዲ ሰብ ተግባራት እቶም ሸይጣውንቲ ዝሓትዎ ነቲ ሳሕር ክገብሮ። ጠይብ፣ እስኻ ሸቓቕ ምስ ኣተኻ ብፀባ ጌርካ እስትንጃእ ትገብር። ጠይብ፣ እቲ ቁርኣን ቀዲድካ እምበኣርከስ መፅረይ ትጥቀመሉ፣ ከም ኣክንዲ ምንዲል፣ ኣክንዲ ማይ ጌርካ ንስኻ ነፍስኻ ተብል፣ ያኒ በቲ ናይ ቁርኣን ዘሎ እንታይ ዝበሃል እንታይ ይገብሩ ኣሎ እዚ ማለት እዩ። ሕጂ እዞም ሸይጣውንቲ ነዚ የውፅእዎ ኣለዉ። ጠይብ፣ ዳሕራይ ኣብ ልዕሊኡ እውን እቶም ምስኣቶም ክራኸብ ደልዩ ዘሎ ዓበይቲ እንድሕር ኮይኖም፣ ሕጂ እቶም ሸይጣውንቲ እኮ ደረጃታት እዮም። ኦኬ፣ እቶም ዓበይቲ ዓበይቲ እንድሕር ደኣ እዚ ሰብ እዚ ምስኣቶም ክራኸብ እንድሕር ኮይኑ ማለት ሲ ካብቶም ዓበይቲ ሳሓራ ስሕሪ ዝገብሩ ገለመታት ክኾኑ እንድሕር ደኣ ደልዩ፣ እቲ ጠለባት ናይቶም ዓበይቲ ካብቲ ጠለባት ናይቶም ንኣሽቱ ኣይኮነን። እቲኣቶም ሕጂ ሙምኪን ንሓሳብ ማዕረ ስጋ ናይ ወዲ ሰብ ክትበልዕ ኣለካ ብልዎ ማለት እዩ። ሓቂ እዩ። እዚ ኣብ እንታይ ዝበሃል ኣብ ኣይኮነን ዶ ኣብ ኣፍሪካ፣ ያኒ ዓዲ መብዛሕትኡ ሃገራት፣ ያኒ ሕጊ ዘይብሉ፣ ካብ ሕጊ ብቐሊል እዞም ሰባት እዚኣቶም ከምልጡ ይኽእሉ እዮም። ሓታ ኣብ ኦሮባ ኣደምሶን፣ ጠይብ፣ ኣብ ቴስዓታት ኣብቲ ፈለማ ዝኣተናሉ እዚ ዓዲ ብዙሕ ኣብ እንታይ ዝበሃል ኣብ ዜና ንርኢ ነርና፣ ኣቆልዑት ተቢሎም ያኒ ተቢሎም ተዘሪፎም። ጠይብ፣ ድሕሪ ኣዋርሕ ኣብ እንታይ ዝበሃል ሓደ ቦታ እንታይ ዝበሃል ተሰንድዮም ይረኽብዎም። ያኒ ጎደሎ ኣካላት፣ ሙምኪን ኣእዳዎም ድዩ ጎዲሉ ወይ ድማ ኣእጋሮም ድዩ ጎዲሉ ወይ ድማ ገለ ድዩ ጎዲሉ ገለመታት እንታይ ምስ ኮነ፣ እዚ ደቂ ሰባት ነዞም ኣቆልዑት እዚኣቶም፣ ጠይብ፣ እቲ ናይ ሸይጣውንቲ ደልዮሞ ዘሎ ካብኣቶም ንክፍፅሙ ምእንታን ክረኽቡ ንቆልዑት ዝሰርቁ ነይሮም ማለት እዮም። ኣብ ኣፍሪካ እዚ ኖርማል እዩ። ዝኾነ ሰብ ተገዲሱ ናተይ ኢሉ እንድሕር ደኣ ሰርች እንድሕር ገይሩ፣ ጠይብ፣ እንድሕር ደኣ መፅናዕቲ ገለመታት እንድሕር ደኣ ኣካይዱ፣ እዚ ነገር እዚ መዓልታዊ ዝካየድ ኣብ ብዙሓት ሃገራት ናይ ኣፍሪካ ከም ምዃኑ ክርዳእ እዩ ማለት እዩ። ስለዚ ንሕና ንዛረበሉ ዘለና ከምዚ ሓንጎል ናይ ወዲ ሰብ ክቅበሎ ዘይከውን ነገር ኣይኮንና ንዛረብ ዘለና፣ ግን ደኣ ኸኒ እዚ ነገር እዚ ንዓኻ ዘይግድሰካ ስለ ዝኾነ ኣንተ ትሰምዕ ዘለኻ ወይ ድማ ትሰምዕ ዘለኺ፣ ጠይብ፣ ሓድሽ ነገር ኾነካ የሰንብደካ ገለ እምቧ ኣሎ ድዩ? ነቶም ነዚኢታት ግን ማዕረ፣ ያኒ፣ ኩሉ ግዜ ዝብሎ ዝከታተሎ እዚ ናይ መዓልታዊ ዘካየድ ነገራት ከም ምዃኑ ረኣይ ማለት እዩ። እሞ ወዲ ሰብ ስጋ ናይ ወዲ ሰብ ብላዕ፣ ጠይብ፣ ደም ናይ ደቂ ሰብ ስተይ፣ ወዚ እንድሕር ናይ ሕጂ ንሕና እንታይ ዝበሃል ኣብዚ ናይ በዓል ሆሊውድ ኣፍላም ሕጂ ዘውፅኦ ዘለዉ፣ ኣደምሶን ኣብዘን ዝሓለፈ 10 ዓመት ነዚ ናይ ዊችክራፍት፣ ዊችስ፣ ብላክ ማጂክ ገለመታት ዝብልዎ ዘለዉ እዚኣቶም ከም ብሓድሽ የብልዎ ይገስግስዎ ኣለዉ። እዚ ነገራት እዚ ዳርጋ ጠፊኡ ነይሩ። ዳርጋ ኣይረኣይን ኣይፍለጥን ኣይዘከርን ነይሩ ኣብ ዓዲ ምዕራብ። ሕጂ ግን ናተይ ኢሎም እዞም ሰባት እዚኣቶም እዚ ናይ ከምዚኢታት፣ ጠይብ፣ ከዘውትሩ። ሕጂ መብዛሕትኡ፣ ያኒ፣ ኣብ ዓመት ብዝወሓደ ዳርጋ 10፣ 15 ዝኾና ፊልሚ ወፃ፣ መን እዮም ዘውፅኦ ዘሎ? በዓል ሆሊውድ። ንምንታይ እዚ? ጠይብ፣ እዚ ድማ ነቲ ናይ ሸይጣን ዘሎ እንታይ ዝበሃል ከብሉ ማለት እዮም። እቲ ናቱ ዘሎ ሌጋሲ፣ እቲ ናቱ ዘሎ፣ ያኒ፣ እቲ ልሙድ፣ እቲ ንቡር፣ እቲ እንታይ ዝበሃል እዚ መሊሶም ከም ብሓድሽ፣ ጠይብ፣ ካይርሳዕ ምእንታን ነዚ ነገር እዚ ብኣርከስ ናብ እንታይ ዝበሃል ናብ ብርሃን ከውፅዎ ማለት እዮም። እዞም ሰባት እዚኣቶም ዝገብርዎ ዘሎ ማለት እዩ። ሕጂ እዚታት ትሪኦ፣ ደም ይመፁ፣ ደም ይሰትዩ፣ ሰብ ይቐትሉ የብሉ። እዚ ድማ ስብሓንላህ ትሪኦ ዘለኻ ንስኻ ብዓረብ ዓበይቲ ካምፓኒታት ከምዚኣተን ዝኣመሰላ ከዘኻኽራና ሓቁ ከም ምዃኑ ግበር ነገር ስለ ዝኾነ ማለት እዩ። ጠይብ፣ ኦኬ፣ እዚ እቲ ጠለባት ናይቲ እንታይ ዝበሃል ማለት እዩ፣ ናይቲ ሸይጣን ነዘን ነገራት እዚኣተን ክፍፅማ። ነቲ ሳሕር ከኒ እንታይ ጠለብ ካብቲ ሰብ ይብልዎ ማለት እዮም፣ ወይ ድማ ብምንታይ ከመይ ገይሩ ንሱ ዝፍፅሞ እቲ ማቴሪያል ከም ዝበልካዮ፣ ያኒ፣ ኣደምሶን ንድሕሪት እንድሕር ተመሊስና ኣብታ ዛንታ ናይ ረሱሉላሂ ሰለላሁ ዐለይሂ ወሰለም ትጓነፈቶ ንረሱሉላሂ ሰለላሁ ዐለይሂ ወሰለም ዝኾነት ምስ ረሱሉላሂ ሰለላሁ ዐለይሂ ወሰለም ሓደ ነገር ሲ ጭቡጥ ዝኾነ ርጉጥ ዝኾነ ዛንታ ካብኡ ንላዕሊ ከማን ንብለካ ሲ ሓደ ብሩህን ሓቀኛ ዝኾነ ዛንታ ከማን ንብለካ ሲ፣ ያኒ፣ ንስኻ ኣስተሪሕኻ ክትቅበሎ ትኽእል ከማን የለን። እታ ትጓነፈቶ ንረሱሉላሂ ሰለላሁ ዐለይሂ ወሰለም፣ ሰይድና ሙሓመድ ሰለላሁ ዐለይሂ ወሰለም እቶም የሁድ ክቐትልዎ ክንደይ ፈቲኖም። ብሓንሳብ ብእምኒ ድዮም፣ ብሓንሳብ ብገለ ድዮም፣ ክንደይ ፈቲኖም። ኣብ መጨረስኡ እንታይ በፂሖም ማለት እዩ? ብስሕሪ ገይሮም ክቐትልዎ ንረሱሉላሂ ሰለላሁ ዐለይሂ ወሰለም፣ ከምታ ዝገበራ እቲ ኣለቢድ ብን ዓሰም ዝበሃል ይሁዳዊ ኣብ መዲና። እዚ ሰብኣይ እዚ ነታ ሰራሕተኛ ኣብ ገዛ ናይ ረሱሉላሂ ሰለላሁ ዐለይሂ ወሰለም ዝነበረት ምስኣ ተሰማሚዑ፣ ጠይብ፣ እንታይ ኣምፅለይ ኣለዎ ማለት እዩ? እቲ ምሽጥ ሰይድና ሙሓመድ ሰለላሁ ዐለይሂ ወሰለም ጨጉሩ ዝምሸጠሉ ዝነበረ። ሰይድና ሙሓመድ ሰለላሁ ዐለይሂ ወሰለም ነይሩ ኣብ ሓደ ሓደ እዋን፣ ጠይብ፣ እቲ ጨጉሪ ናቶም ክሳብ ኣብ መንኮሞም እንታይ ዝበሃል ይንውሕዎ ነይሮም ዓለይሂም ሰላቱ ወሰላም። ልምዲ ናይቲ እዋንን ልምዲ ናይቲ ከባቢ ስለ ዝነበረ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ነይሮም ነዊሕ ጨጉሪ ይምሸጡ ነይሮም ዓለይሂም ሰላቱ ወሰላም። ፈታ ምሸጥ ጠብዓን ኣለዋ፣ ያኒ፣ ተረፍ ናይ ጨጉሪ ገለመታ እዚኣ ነታ ምሽጥን ምስቲ ጨጉርታት ናይ ረሱሉላሂ ሰለላሁ ዐለይሂ ወሰለም ሒዛቶ ዘላ፣ ጠይብ፣ ኣቢላ ወሰሪቓ ናብቲ ይሁዳዊ ትወስዶ ማለት እዩ። ዳሕራይ እታ ዛንታ ኩላትና ንፈልጣ ኢና፣ ከመይ ገይሩ እዚ ይሁዳዊ እዚ ከም ዝገበረ። ረሱሉላሂ ሰለላሁ ዐለይሂ ወሰለም ድሕሪ 6 ወርሒ ገለ ምኸውን፣ ድሕሪ ክንደይ ለመና ንረብል ዓለሚን ስብሓነ ወተዓላ፣ እንተ ረብል ዓለሚን ኣርእየኒ፣ እንታይ እዩ ተጓኒፉኒ ዘሎ፣ እንታይ ኮይነ ዘለኹ? ረብል ዓለሚን ስብሓነ ወተዓላ መናም የርእዮም። ጠይብ፣ ከምቲ ዝበሎ ንዓኢሻ፣ ያ ዓኢሻ፣ ለቀድ ደዓውቱ ላህ ቱመ ደዓውቱ ሓታ ኣራኒ ላህ ፊል መናም። እንታይ ኮይነ ዘለኹ? ጠይብ፣ ፈቶም መላኢካ ክዛረቡ ሰምዖም ኣሎ ሰይድና ሙሓመድ ሰለላሁ ዐለይሂ ወሰለም። ንሕና እቶም መላኢካ ኣብ ለይቲ ለይቲ ምሳና ኣካቢቦምና ዘለዉ ክዛረቡ ወይ ድማ ገለ እንታይ ንሰምዖም ኢና። ዋላ ብቐትሪ ዋላ ብእንታይ ዝበሃል። ግን ረሱሉላሂ ሰለላሁ ዐለይሂ ወሰለም ካብቲ ረብል ዓለሚን ስብሓነ ወተዓላ ዝሃቦ ሙዕጅዛ እዚ ነይሩ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ሰምዖም ነዞም ክልተ መላኢካ ኣቢሎሞ ምስኡ ኮፍ ኢሎም ወይ ድማ ምስኡ ዘሕደርዋ እታ ለይቲ እቲኣ እንታይ ኮይኑ ሙሓመድ? ጠይብ፣ መጥቡብ፣ መን ጠበሁ ለቢድ ብን ዓሰም ፊማ ፊ ምሽጥን ወመሻጣ። እንታይ ኮይኑ ሙሓመድ? ተሳሒሩ። መን እዩ ስሒርዎ? ለቢድ ብን ዓሰም። ከመይ ገይሩ ስሒርዎ? ኣብ ምሽጥ ወመሻጣ። እዚታት ኩሉ ሰይድና ሙሓመድ ሰለላሁ ዐለይሂ ወሰለም ብደገ ሰምዕዎ ኣለዉ። ከምኡ ድማ ይርእይዎ ኣለዉ ዓለይሂም ሰላቱ ወሰላም። እቲ ምናም ናቶም ልክዕ እንታይ ከም ዝኾነ፣ ኣበይ ከም ዘሎ እቲ ስሕር እውን ረብል ዓለሚን ስብሓነ ወተዓላ እውን ኣርእይዎም። ጠይብ፣ ኣብ ሓንቲ ዔላ ያኒ እንታይ ዝበሃል ዘበለት ከም ዝነቐፀት ገይሮም ዘይጥቀሙላ ኣብኡ ከም ዝሰንደዎ እቲ ሳሕር ሪኦሞ ዓለይሂም ሰላቱ ወሰላም። ፈንፅባሒቱ ንሰይድና ዓሊ ረዲየላሁ ተዓላ ዓንሁ ንካልኦት እውን እክብ ኣቢሎም፣ ጠይብ፣ ኣብ ከምዚኣ ዝኣመሰለት ምሽጥን ከምኡ ድማኒ ምስኣ ብሽምዓ ተስርሐት። ለኣኑ ሕጂ ብሽምዓ ይሰርሑ፣ ዝመኸኸ ሽምዓ ማለት እዩ ኣደምሶን። ብዕንጨቲ፣ ኣብ ዕንጨቲ እውን የብልዎ፣ ያኒ ይፅሕፍዎ ወይ ድማ ኣብኡ ምፅሕፍዎ ነዚ እንታይ ዝበሃል ነቲ ስሕሪ ማለት እዩ፣ ነቲ ወዲ ሰብ ክገብርዎ ደልዮም ዘለዉ። ከምኡ ድማ ኣብ ማዕድን ዝኾነ ዓይነት ናይ እንታይ ዝበሃል ከምዚ ሰብስታንስ ከምዚ ናይ ሓፂን ወይ ድማ ኣብ ብሩር ወይ ኣብ ገለ ኣብ ወርቂ። ይፅሕፍዎ ማለት እዩ። ኣብ ወርቂ እውን ሕጂ ንበሎ፣ ሕጂ ወርቂ ክጥቀሙ ከለዉ እንተ ደኣ ሕቡእ እንድሕር ኮይኑ ማለት እቲ ፅሑፍ ዘሎ ወይ ድማ እቲ ስእሊ እቲ ተዋሂብዎ ዘሎ ነዛ ወርቂ እዚኣ ወይ ድማ ተዋሂባታ ዘላ ኣይትፈልጥን እያ ንሳ እንታይ ኣለዋ እንታይ ይብላን። እዚኣ ሃድየ መፅያታ ትኽደና ክሳብ ትግጠም ክሳብ ትፍለጥ እዛ ወርቂ እዚኣ ያኒ ስሕሪ ከም ዘለዋ እዛ እንታይ ዝበሃል እዚኣ ንሓሳብ ትኽደና፣ ንሓሳብ ኣብ እንታይ ዝበሃል ኣብ ሻንጣ ኣብቲ እንታይ ዝበሃል ኣብ ደረጃ ተቐምጣ ገለመታት ከምኡ እንዳበለት ኣብ ገዝኦም ትስራሕ ኣላ። እዚ ጠልሰም ንብሎ ማለት እዩ ወይ ድማ እዚ ያኒ ተግባር እዚ ሳሕር ዝገበሮ ስእሊ ድዩ ስኢሉ ገለ ድዩ ፅሓፍ ድዩ ፅሒፉ ንሕና ክነንብብ ዘይንኽእልን ክንርድኦ ዘይንኽእል ግን ሒዝና ኣለና ማለት እዩ። ትኽደና እዛ ሰበይቲ እዚኣ መሊሱ እትሓምም ኣይትግጥማን እያ ንሳ እዛ ወርቂ እዚኣ ከም ምዃነት ማለት እዩ። ጠይብ፣ ዓለ ልዕሙም ኣብ ወርቂ ክኸውን ይኽእል ገለ። ከምኡ ድማ ከምዛ ሕጂ ዝበልናዮ ንሕና ኣደምሶን ከምዚ ባምቡላ ዓይነት ናይ ገለ። ሕጂ ኣፍታ ከም ባምቡላ ገይሮም ዝሰርሕዋ ብሽምዓ ንረሱሉላሂ ሰለላሁ ዐለይሂ ወሰለም ክወድኡ ኢሎም 11 ዝኸውን መራፍእ፣ ጠይብ፣ ኣብ ዝተፈላለየ ናይ እንታይ ዝበሃል ወገናት ናይዛ እንታይ ዝበሃል ሸኺሎሞ ነይሮም። ወብዘን ተሸኸላ እዚኣተን ንረሱሉላሂ ሰለላሁ ዐለይሂ ወሰለም ኣብ መንኮቡ ድዩ ኣብ ሕቑኡ ድዩ፣ ጠይብ፣ ኣብ ኣእጋሩ ድዩ የቐንዝዎን የሕምምዎን ነይሮም። ፈኢሎም ረሱሉላሂ ሰለላሁ ዐለይሂ ወሰለም ምስ ኣልዓልናዮ ነቲ ስሕሪ ነዘን እንታይ መራፍእ እዚኣተን ኣልዕል ክነብለኒ ከለና ይብሎም ዓለይሂ ሰላቱ ወሰላም ከምዚ ካብ ስውነተይ ዝምንሸት ዘሎ ኮይኑ ይስምዓኒ ነይሩ። መዓኑ ካብቲ ባምቡላ እዩ ዝለዓል ዘሎ ማለት እዩ። ከምኡ ድማ ንሓደ ሰብ ያኒ ከም ስሕሪ ክገብርሉ ከብዱ ድዮም ከሕምምዎ ደልዮም፣ ካላስ ነዛ ባምቡላ ኣለዎ ዓይነት ናይ ባምቡላ ብተፈላለየ እንታይ ዝበሃል ዝስራሕ፣ ንሓንሳብ ብጭቃ ክስራሕ ይኽእል፣ ብጭቃ ዝሰርሕዋን ንሓንሳብ ዕንጨይቲ ከምኦም ገይሮም እንታይ ዝበሃል ሓርሒሮም ኣቢሎም ገለመታት ከም ናይ ምስሊ ናይ ወዲ ሰብ ገብርዋ ማለት እዩ። ወይ ድማ ባምቡላ ዝስርሓ ተሰሪሐን ዝሽየጣ ኣለዋ ንስሕሪ ኣለዋ ኣብ ማርኬት ማለት እዩ። ብዝያዳ በዓል ኦሮባ ገለመታት ጃህዝ ምስቲ መሳምረን ገለመታት ንስኻ ወሲድካ እተን ክበሃላ ያኒ ዝድለያ ገለመታት ትፅሕፍወን ኣብኡ ማለት እዩ። ወረቐት ኣላ ምስኣተን ትመፅእ፣ ኩላተን ኣብ ፕላስቲክን ዝመፃ ማለት እዩ። ነታ ወረቐት ተንብባ፣ እተን መሳምር ኣብታ እንታይ ዝበሃል ትሸኽለን፣ እቲ ሰብ እቲ ብድልየት ዝተዳለወ ማለት እዩ። እዚ ዝተዳለወ ዝተዳለወ። እንታይ ትብል? እዚ ቴክኖሎጂ እኮ ማዕቢልና ኢና ሕጂ። ቀደም እቲ ሳሕር ጎቦ፣ ጠይብ፣ ካብ ከተማ ወፂእካ፣ ያኒ ጫካ እንታይ ዝበሃል፣ ያኒ ጥሒስካ ጎቦ ደይብካ ኢኻ ትረኽቦም ነርካ። ሕጂ ግን፣ ጠይብ፣ ኣብዚ ኣጻብዕትኻ እዮም ዘለዎ። ጣዕ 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 ኣቢልካ ንስኻ ኩሉ ብኢበይ መጸካ፣ ብኣማዞን መጸካ፣ ብዝኾነ እንታይ ዝበሃል ተን ድልየን ዘለኻ እዚኣቶም ኩሉ ብኢታት እዮም ፈንዮሞ ዘለዉ። ጠይብ፣ ምስኣቶም ተሰማሚዕካ ብቦስታ ዝሰዱልካ ንስኻ ባዕልኻ ትገብሮ ማለት እዩ። ዝገደደ። ኩሉ እቲ እንታይ ዝበሃል ግን ደኣ ኸኒ መጨረስትኡ እንታይ ኣላትና ንሕና ከም እስላም መጠን ንኣምነላ፣ ያኒ ኣደምሶን፣ وما هم بضارين به من أحد إلا بإذن الله። ንሓደ ወዲ ሰብ፣ ወዲ ሰብሲ ክጎድኦ ኣይኮነን፣ ወዲ ሰብ ዝኾነ ይኹን፣ ላ መላኢካ፣ ላ ኣግናን፣ ላ እንታይ ዝበሃል፣ ኣብዛ ዓለም እዚ ንወዲ ሰብ ክጎድኦ ዝኽእል ማንም የለን በጀካ ብድሌት ናይ ረብል ዓለሚን፣ ብፍቓድ ናይ ረብል ዓለሚን ስብሓን ወተዓላ ኮይኑ። ፈረብል ዓለሚን ከፍቅድ እንከሎ ዛሪብናሉ ነርና። እንሻላ ብዝመፅእ ዘሎ እንሻላ ተዓላ ንዛረበሉ። እንተ ደኣ ንዓኻ ክፍትነካ ደልዩ ረብል ዓለሚን እዛ ነገር እዚኣ ከም ትኸውን ይደልያ ማለት እዩ። እንተ ደኣ ጥቕሚ የብላ ንዓኻ ረብል ዓለሚን ስብሓን ወተዓላ ኣይሕልፋን እዩ። እዛ ነገር እዚ ኣይትጎድኣካን እያ ዋላ ዝገበሩ ተገበሩ። ፈንሓንሳብ ብደም ናይ እንስሳ ኣደምሶን፣ ጠይብ፣ ጸላም እንታይ ዝበሃል ደርሆ ደሊኻ፣ ያኒ ብልካ ረኺብካ ተምጽኣለይ፣ በቲ ደማ ጌርና ኢና ነሰብ ዝንገብረሉ። ሓደ ሓደ ካብቲ ዝኸፍአ ድማኒ፣ ጠይብ፣ ኣብ መንጎ ናይ ሰብ ሓዳር እንድሕር ኮይኑ ድማኒ ናይቲ ናይ ወርሓዊ ደም ናይታ ጓል ኣንስተይቲ። ካብዚ ዝኸፍአ ኣለዎ ኣደምሶን? ወልዕያዙ ቢላህ። እሱ ምጽልና። እዚ ፕራይቨት ናታ ዘሎ ኹሱሲ ስብሓንላ ንሓደ እንታይ ዝበሃል ሰብኣይ ገለመታት ክትህቦ እዛ ሰበይቲ እዚኣ ገለሲ፣ ስብሓንላ ዘሕንኽን ዘሕፍርን። ግን ደኣ ኸኒ እዚኣቶም ሕፍረት የብሎምን፣ ምሕናኽ ዝበሃል የለን። ኣብኡ ካብ በፅሑ ኩፍር እኮ እዩ እዚ። إن لم تستح فاصنع ما شئت ኢሎምና ረሱሉላህ ሰለላሁ ዐለይሂ ወሰለም። ሕፍረት ዘይብልካ እንድሕር ኮይኑ ድላይካ ግበር፣ ካላስ። እታ መጨረስታ ዘላ ሓፁር ንወዲ ሰብ ኣብ ሕማቕ ንኸይትውድቖ ኣብኡ ተሸኺላ ዘላ ወይ ድማ ኣብኡ ተፈጢራ ዘላ ሓያ እያ። ብሰንኪ ሓያ ካብ ብዙሕ ነገራት ሓደ ሰብ ንኻልኦት ንኸይጎድእ ጠጠው ይብል። ግን እቲ ሓያ እንድሕር ደኣ ተቢላ፣ ተጣሒሳ፣ ኸላስ፣ ካብ ሕጂ ንንዮ ጠጠው ከብሎ ዝኽእል ነዚ ወዲ ሰብ የለን። ጠይብ፣ ዝኾነ ነገር ክገብር ይኽእል እዩ። ካብኡ ድማ ከምዚኢታት ዝኣመሰለ በቲ ደም ናይ ወርሓዊ ዘሎ የምፅኣሉ፣ እተን ኣንስቲ፣ እቲ ናይ ውሽጣዊ ዘሎ ክዳን ናተን የምፅኣሉ፣ ነዚ ሳሕር ብኡ ገይሩ። ጠብዓን እዚ ኣብዚ እንድሕር በፂሑ፣ ነዛ ሰበይቲ እዚኣ ንነፍሳ ንባዕላ ነቲ ስጋኣ ንሱ ስብሓን ከይተናኽፎ ወይ ንዓኣ ንኻየዋርዳ ገለመታት ጠጠው ከብሎ ዝኽእል የለን። እዚኣ ኣምፅለይ ኢልዋ። እንድሕር ደኣ ንሳ ደፊራ ኣብዚ እንድሕር ደኣ ኣብፂሓቶ፣ እቲ ናታ ዘሎ ናይ ውሽጣዊ ዘሎ እንድሕር ደኣ ቀሊዓ ሂባቶ፣ ኸላስ ንትሕቲኣ ተሪፉ። ወልዕያዝ ቢላህ። ብኸምኡ ብጣዕሚ ከቢድ። ከቢድ፣ መዓኖ ስብሓንላህ። ኣብታ ድሕሪ መሰጋገሪ ምናልባት እዚአን ዓርየን ንዛረበለን፣ ግን ኣብቲ ናይ መጀመርያ ኣቡ ሓኒፋ ዝበልካዮ፣ ሓደ ግዜ ኣብ ነፋሲት ትበሃል ዓዲ፣ ኣብ ነፋሲት፣ ሓንቲ ትብል ነተን ዝወልዳ ማለት እየን፣ ሓደሽቲ፣ ጥንስቲ ነይራ። ኣብ ትወልደሉ ግዜ ዝበዝሕ ግዜ ትፃናፀነን ማለት እዩ፣ ነቶም ኣቆልዑት ትቐትሎም ነይራ፣ ነቶም ኣቆልዑት። ሕጂ ኣብ ኣቆልዑት ምቕታልን ገለ እያ እሳ ትዋፈር ነይራ ማለት እዩ። እቲ ጅኒ ከምኡ ይእዝዛ። ሕጂ ብጣዕሚ እቲ ዝገርምሲ፣ እቲ ማለት ካብ ካልእ ካብዚ ካብ እንስሳ ሓሊፎም፣ ደርሆ ዶ ገለ ካብኡ ሓሊፎም ሲ ኣብቲ ሰብ ኣትዮም ማለት እዩ ባዕሉ። ናይ ሰብ ደም፣ ናይ ሰብ ደም፣ ናይ ሰብ ስጋ፣ ናይ ሰብ ገለ ቆልዓ ንእሽተይ እንታተሰረቐ ቆልዓ እውን ዝሓለፈ ግዜ ኣብ ሃገርና ቆልዑት ክስረቑ ጀሚሮም ነይሮም። ኣበይ እዮም ዝኸዱ ነይሮም ኣይፈለጥናን ክሳብ ሕጂ ማለት እዩ። ደሓር እዩ ደው ኢሉ እምበር ናበይ እዮም ዝኸዱ ነይሮም? ቆልዑት ተሰሪቑ ይፈልጥን እዩ ብዙሕ ግዜ ኣብ ኤርትራ። ግን ከመይ ገይሮም እዮም ናበይ ወሲዶሞም? ንምንታይ እዮም ዝስረቑ ነይሮም ኣቆልዑት? ብፍላይ ቆልዓኻ ተጠንቀቕ፣ ቆልዓ ተጠንቀቕ ዝበሃለሉ ግዜ ስኒ ነይሩ፣ እዚ ቁሩብ ግዜ ማለት እዩ። ሕጂ ዝገርም እዚታት እውን ኣሎ ማለት ካብቲ ናይ እንስሳ ሓሊፎም ናብ ሰብ ሰጊሮም፣ እቲ ናይ ሸያጢን ጉዳይ ማለት እዩ። ግን እታ መሰጋገሪት መፂኣትና ኣላ፣ እንሻኣላህ ዓሪና ክንሪኣ ኢና። ክንምለሰካ እዩ ማለት እዩ። ባረከላ ፊኩም ክቡራት ተኸታተልቲ፣ መሰጋገሪት ኣላትና። ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና፣ ኣጅር እንዳደለና፣ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ፣ ግን ቃልሲ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር። ክብር መን ከማና፣ ትዕቢት መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ሰላም ዓለይኩም ወራህመቱላህ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣላህ ይሰልመክ። ሓቢብ። ሓያከ ኣላህ ኣቡ ሓኒፋ። እንሻኣላህ ኣብቲ መጀመርያ ንዘራረበላ ነርና። ሕጂ ስኒ ኣቡ ሓኒፋ፣ ወላ ኣብ ሃገርና እዚታት ኣሎ። ብፍላይ ድማ ከም ዝበልካዮ ኣብ በዓል ኣፍሪቃ፣ ሱዳን፣ ቻድ፣ ገለ እዚ ክሳብ ናይጀርያ ኸይድ፣ ወላ በዚ ናይ ኣውሮፓ እውን ናይ ፓኪስታን፣ ሂንዲ ገለመታት እውን ዓበይቲ ነገራት ከምዚ ይጥቀሙ እዮም። ብፍላይ ድማ ኣብዚ ናይ ሰብ ጉዳይ ማለት እዩ፣ ናይ ሰባት እዮም። ኣቁልዑት ናይ ምውሳድ፣ ደም ናይ ምስታይ፣ ናይ ኣቁልዑት ኩሊት ዶ ገለ ዶ ገለ ኢሎም ከኣ ይፈላልዮም። ነቲ ቆልዓ ብኸላስ ተኣሽሙ ገይሮሞ። ያዕኒ ብጣዕሚ ተሓዝን ኢኻ። እቶም ስሕር ዝበሃሉ ሲ ካብ ኢንሳንያ ወፂኦም፣ ካብ ሰብ ነብሶም ብጣዕሚ ወፂኦም ሲ ባዕላቶም ሸያጢን ኮይኖም ኣለዉ ማለት እዩ። ሕጂ ስኒ፣ ምዚ ኣራእና፣ ምናልባት ሕጂ ኣብ ሃገርና፣ ብዝበለፀ ኣብ ሃገርና ሕጂ፣ ሓደ ሓደ ነገራት ኣልዒልና ንዛረብ ከለና ምናልባት ኣብ መቃብር ዝግበር ኣሎ። ከምኡ እውን ኣብ ምግብታት መብዛሕትኡ ግዜ ኣብ ሃገርና ይንስነስ፣ ኣብ ምግቢ፣ ኣብ ጨጉሪ፣ ኣብ ጨጉርታት ከዓ ዝስክዕዎ ነገራት ኣሎ። ብሕልፊ፣ መራዖት ገለ እንድሕር ኮይነን ክስርሓ ከለዋ ከምዚ ጨጉረን ክቁነና ዶ ገለ ኣብ ከምኡታት ቁሩብ ፈኒ ኣለዎ ኣብቲ ናትና ማለት እዩ። ከምዚ ከየስተባሃለ ናይ ሰራቂ ርኢኻዮ ኣብ ኤርትራ ሰራቂ ስኒ ቀስ ገይሩ እዩ ይሰርቀካ ከይፈለጥካ ነው። ኣብ በዓል ኢትዮጵያ እንድሕር ከይድካ ሰራቂ ማለት፣ ኣብ ክሳድካ እዩ ዝሃርመካ። ነታ ካትም ክወዛስ ወይ ክቆርፀካ ኣለዎ ወይ ክቐትለካ ኣለዎ። ንሓዛ ካትም ክወዘልካ ማለት እዩ። ወይ ንሓንቲ ነገር ወርቂ ገለ ርኢ ኣብ ደቂ ኣንስትዮ። ሕጂ ኣብ ሃገርና ቁሩብ ፈኒ ኣለዎ፣ ከምዚ ምሻሎ ከይተፈለጠካ ዓይነት ገይሮም እዮም ተኣሽሙ ዝገብሮ። ስለዚ ምስ ተታሒዝና ክንሪኦ ስኒ ከመይ ይመስለካ? በዛ ሕጂ ኣብዚ ናይ መጨረሻ ዝበልካ ኣደምሶን፣ ያኒ ከደንቐ ወይ ድማ ከብለካ፣ ያኒ ከግርመካ። ሓደ እዩ እቲ መፂኒ ገለ፣ ያ ሸኽ። ኢላ ኣነ ሰራቂ እየ። ግን ያ ኣኺ፣ እዚ ተዓጢለ ኣብዘን ዝሓለፋ ገለመታት ሲ ተዓጢለ ገለመታት፣ ሕጂ ሸኽና ሩቕያ ገበረለይ ገለመታት፣ እዚ ተዓጢሉ ዘሎ ክፈት ገለመታት፣ በእንታ ፅቡቅ ገይራ ካብቲ ቀደም ሰርቆ ዝነበርኩ ክሰርቕ። ፅቡቅ ገይራ ክሰርቕ። ስብሓንላህ። ስብሓንላህ፣ ሓንቲ ብሓደ ሸነኽ፣ ብሓደ ሸነኽ ድማኒ፣ እንታይ ዝበሃል ንሱ ሓንቲ መዓልቲ፣ ያኒ ሰሪቑ፣ እንታይ ዝበሃል ወሲዶሞ ማለት እዮም፣ ቤት ፍርዲ ወሲዶሞ። ሕጂ ከመይ ገይሩ ከም ዝሰረቐ ንሱ ካሜራታት ኣለዋ፣ ሪኣ ኣለኻ፣ ያኒ ካብ ባንኪ እዩ ድማ ሰሪቑ። ኣደምሶን ዓብዪ ሰራቂ፣ እዚ ንእሽተይ ሰራቂ ኣይኮነን፣ ያኒ ለካ ሌባ ገለመታት፣ ገለመታት ኣይኮነን፣ ላ ሰራቂ፣ ሰራቂ ናይ ብሓቂ። ምባል እያ። ነዞም ማፍያ ሓሊፍዎም ኣብ ኢታሊ እዩ ድማ ወላሂ። ሕጂ ሰብኣይ ስብሓንላህ ኣብ ቤት ፍርዲ ምስ ከደ እቲ ፈረዳይ ኢልዎ ናፃ ክሰደካ ናፃ ኢልዎ፣ ንስኻ ሰሪቕካ እንታይ ዝበሃል ጥይት ኣይተኮስካ፣ ብሰላም ኣቲኻ ፈቲሾምኻ፣ ካሜራታት ኣለዋ፣ ምዚ ኩሉ ሰሪቕካዮም ወፂካ ኢልዎ፣ ንስኻ ናፃ ክሰደካ እያ ሕጂ ምስ ሓንቲ ነገር ኢልዎ። طيب ትነግረኒ ከመይ ጌርካ ንስኻ ነታ እንታይ ዝበሃል እቲኣስ ከም ዝሰረቅካ። طيب ዝበልካ ኣብ ዓድና ዘለዉ ብሰላም እዮም። طيب እንዳሰሓካ ይሰርቀካ ገለመታት ሓንቲ ካይጎድኣካ ካይሃሰካ። على العموم ኣብቲ ጉዳይና ንምለስ። ኣደምሶን فعلا ኣብዚ ንሕና ዘለናዮ እዋን ከምቲ ናይ ቀደም ኣይኮነን። ሓታ እቲ ስሕሪ ገለመታት ስብሓንላ ምስቲ ኩሉ ግዜ እቲ ቴክኖሎጂያ ማዕቢልዎ ዘሎ፣ እቲ ወዲ ሰብ ስብሓን በፂሕዎ ዘሎ ስልጣን ብዚ ናይ እንታይ ዝበሃል ዘሎ ስልጣን ብዚ ናይ ቴክኖሎጂ ገለመታት ሓታ እቲ ስሕሪ እውን ዳርጋ ኣብዚታት በፂሑ ማለት እዩ። ማለት ሲ እቶም ስሕሪ ወዲ ስሕሪ ገለመታት ዝገብሩ ኣብዚ ንሕና ዘለና እዋን ሕጂ ንበሎ ኣብዘን ዝሓለፋ 100 ዓመት ኣብ በዓል ኦሮባ እዚ ነገር እዚ ክልኩል ጥራይ ካይኮነሲ ዳርጋ የብልዎም ነይሮም፣ የጋፍዕዎም የብልዎም ነይሮም። ሕጂ ግን ምዚ ናይ እንታይ ዝበሃል እዚ ናይ ሕቁቅ ልእንሳን ፍሪዶም ኦፍ እንታይ ዝበሃል ገለመታት ምስ መፅእ ኣነ ንካልኦት ዝጎድእ እንድሕር ደኣ ዘይኮንኩ ድላይ ክገብር ይኽእል እዩ። ኣብቲ ናይ ዲሞክራሲ ሊበራሊዝም ድላይ ከግበር ንስኻ ንካልኦት ጥራይ ትጉዳእ፣ እቲ ሕርያናት ሕርያ ሙጥለቃ ገለመታት ዝብልዎ ናይቲ ወዲ ሰብ ገለማለታት ማለት እዩ። طيب ሕጂ ምዚ ዳርጋ ዝኢታት ሸለል ክብልዎ ኣቢሎም ጀሚሮም። እቲ ናይ ስሕሪ ወዲ ስሕሪ ኣብ በዓል ኦሮባ ብዝያዳ ድማ ኣብ ኣሜሪካ እቲ ቢዝነስ እቲ ስራሕቲ እቲ እንታይ ዝበሃል እቲ ኣደምሶን ሓደ ካብቲ ዝኸበረ እዩ። ብቢልዮናት እዩ ዝቁፀር እቲ እቶት ናይዞም ስሕሪ ወዲ ስሕሪ ዝገብሩ። ግን ኣበይ እዮም ኣለዉ? ኣበይ ኣለዉ? ኣብዚ ምስ ናይ ቴክኖሎጂ ምስ ተፈነወ ኩሉ ወዲ ሰብ ክበፅሖም ብቐሊል ከም ዝኽእል በዚ ናይ ቴክኖሎጂ ኣብ ናይ ዌብሳይት ድዩ ኣብ ናይ እዚ ናይ ሕጂ ዘሎ ናይ ኣፕስ ኣብዚ ናይ ኢንስታግራም ይኹን ናይ ፌስቡክ ይኹን ገለመታት ዘሎ ነዚ ነገር እዚ ብቐሊል ዘይርከብ ዝነበረ طيب ኣቃሊልዎ ማለት እዩ። ወልዕያዙ ቢላህ በቲ ሓደ ሸነኽ ድማ እቲ መጉዳእቲ ነቲ እንታይ ዝበሃል ብከምኡ እዩ እንዳገደደ እንዳበዝሐ ዝኸይድ ዘሎ። ዘይንሪኦ ዝነበርና ኣብ ዝሓለፈ 50 ዓመት ገለመታት ሕጂ ብቐሊል ንሪኦ ዘለና ብዙሓት ሰባት ተጎዲኦም ተቢሎም ገለመታት ንምንታይ? ለኣኑ እቶም ስሕሪ ወዲ ስሕሪ ዝገብሩ ብቐሊል ኣይርከቡን ነይሮም። ሓደ ሰብ ነዊሕ ክጓዓዝ ኣለዎ ክረኽቦም። ሕጂ ግን ኣብዛ ኣፃብዕትኻ ንስኻ መደቀስካ ካይወፃእካ ከለኻ طيب ምስ ሓደ ሰብ ኮንትራክት ጌርካ ምስ ሓደ ሰብ ትሰማሚዕካ እዚኣ ግበረለይ እዚኣ ግበረለይ ንከምዚ ዝኣመሰለ ሰብ ስእሉ ዲኻ ትሰደሉ፣ ኢንፎርሜሽን ናቱ ዲኻ ትሰደሉ፣ እሱ ድማ ኣንከሎ እዚአን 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 ግበረን ይብለካ ማለት እዩ። ሕጂ ካብቲ ዝግበር ኣብቲ ናይ ማለት ስሕሪ ከምዚ ዝበልናዮ ኣለዉ ዓይነታት طيب ኣብ ማይ በፅቢፆም ኣቢሎም ዘስትዮ ንወዲ ሰብ ኣለዉ። ኣብ መግቢ ነስኒሶም ከምዚ ናይ እንታይ ዝበሃል ምስቲ በርበረ ገለመታት ነእትዎ ንሕና ምስኡ እውን ነስኒሶም ዘእትዎ ኣብቲ መግቢ ገለመታት ኣሎ ማለት እዩ። ከምኡ ድማ ኣሎ ኣብ እንታይ ዝበሃል ዘፍስስዎ ኣብ መገዲ ናይ ወዲ ሰብ ኣብቲ ኣፍ ደገ ገለመታት የፍስስዎ። ሓደ ሰብ ክኣቱ እንከሎ ወይ ድማ ክወፅእ እንከሎ ካብ ገዝኡ ርግፅ ይብሎ ማለት እዩ። ካላስ ከይዳ ማለት እዩ። እታ እንታይ ዝበሃል ድሌት ናይ ረብል ዓለሚን ስብሓን ወተዓላ ዝኣትዋ ነገር እዚኣ እንድሕር ኮይና ክውን እንተ ደኣ ኢልዋ ረብል ዓለሚን ስብሓን ወተዓላ ሰብ እዚ በዛ ዘርገፀ ነዚ ስሕሪ ዝገበረ ካላስ ተቢሉ ማለት እዩ፣ ተታሒዙ ማለት እዩ። ከምኡ ድማ ኣሉ ዝቐብርዎ ዝደፍንዎ። እዚ ዝድፈን እዚ ጠብዓን ንኻይርከብ ምእንታን፣ ሊኣኑ እንድሕር ደኣ ተረኺቡ ተባለሽ እዩ ማለት እዩ። ወዲ ሰብ እንድሕር ደኣ ሒዝዋ ነዛ ነገር እዚኣ፣ እንተ ደኣ ንሕና ኣብ ማይ ዝቐራእናሉ እቲ ኣቲናዮ፣ ጠይብ፣ ኣብኡ እንድሕር ደኣ ንሕና ኣቢልናዮ ማለት እዩ፣ ያኒ ኣብኡ ሓፂብናዮ፣ ወይ ድማኒ እንተ ደኣ ዝነድድ ዝኣመሰለ ነገራት እንድሕር ኮይኑ እንድሕር ደኣ ኣንዲድናዮ፣ ብስሚላህ ኢልና ኣንዲድናዮ ነዚ ነገር እዚ፣ ኻላስ በጢሉ ማለት እዩ። እቲ ኣሰር ናቱ በጢሉ። ከመይ ይመስለካ ኣደምሶን? ከምኡ ድማ እቶም ኣሕዋትና ነዚታት ዝከታተልዎ ዘለዉ ክትርድኦም፣ እሳ ሕጂ ሪሞት ኮንትሮል ኣላትካ ኣብ ኢድካ፣ ንበላ ሕጂ እዛ ሪሞት ኮንትሮል ብማዕዶ ኮንካ ነዛ ቴሌቪዝዮን ቀይራ፣ ትልውጣ፣ ተብላ፣ ተጥፍኣ፣ ትውልዓ። ጠይብ፣ እዛ ሪሞት እዚኣ እንድሕር ኣብ ኢድካ ኣላ፣ ወታ ቴሌቪዝዮን እቲኣ እንድሕር ኣብ ኤሌክትሪሲቲ ኣላ እንድሕር ኮይና፣ ኸላስ ክሰርሕ እዩ እዚ። መዓዝ ኣላ እዚኣ ጠጠው ትብል? ጠይብ፣ እንተ ደኣ እቲ በጠርያ ናታ፣ እቲ ባትሪ ናታ እንድሕር ደኣ ንሕና ኣውፂና፣ ኸላስ እዚኣ ጠጠው ይብላ። ላ ክትቅይር ኣይትኽእል፣ ወላ ክትውልዕ ኣይትኽእል። ከምኡ ድማ እቲ ስሕሪ፣ ጠይብ፣ በቲ ሽም ናይቲ ወዲ ሰብ እዩ ተገይሩ ዘሎ ማለት እዩ። እቲ ዝበሃል፣ እቲ ዝቐርብዎ ንሳቶም፣ እሱ እቲ ስሕሪ፣ እቲ ስሕሪ ኮኒ፣ እቲ ኦብጀክት ኣይኮነን። እቲ እንታይ ዝበሃል፣ እቲ ተደፊኑ ዘሎ፣ ተቐቢሩ ዘሎ ኣይኮነን። ግን ደኣ ኸኒ እንታይ እዮም ተቐሪኡሉ ዘሎ እዚ? ካብቲ ነቶም ሸጣውንቲ ከኽብሩ ኢሎም ነቶም ሸጣውንቲ ያኒ ክዕዝዙ ንዓኣቶም ሸለካ እንዳለመኑ ዝብልዎ ጠለባት ናቶም ኖ ንዓኣቶም እንዳኽበሩ ልክዕ ከምቲ እስላማይ ንረብል ዓለሚን ስብሓን ወተዓላ ዱዓ ዝገብርሉ ረብል ዓለሚን ዝልምኖ ንሳቶም ድማ ነዚኣቶም ይልምንዎ ማለት እዩ። ንሓደ ፍጡር ከምኣቶም ዝኣመሰለ ልምንዎ። ጠይብ እዚ ዝኣመሰለ ጉድኣት ከሕድሩ ናብቲ ካልእ ሰብ። እተን ዝበሃላ ሽም ናይቲ ጅኒ ድዮም ጠቒሶሞ እቲ ዝበሃል ድዩ ንሳቶም ኢሎሞ ኸላስ እዚኣተን ኢሎም ቱፍቱፍ ምስ በሉላ ይብሎም እቲ ሸይጣን ኣብቲ ናይ መደምደማ ኩሉ ደሊኹሞ ዘለኹም ምስ በልኩም ቱፍቱፍ በሉሉ ነዚ ነገር እዚ ኸላስ ካብኣ ሽዑ እቲ እንታይ ዝበሃል ክፍነው እዩ እቲ ስራሕ ናቱ ወይ ድማ እቲ ጉድኣት ናቱ ካብኣ ክጅምር እዩ። ቱፍቱፍ ኢሎምላ እዚኣ ተዓቢጣ ጠይብ ክሳብ ትርከብ እቲ ሰብ ክጉዳእ እዩ ማለት እዩ። ጠይብ ንኻይትርከብ ምእንታን ሕጂ እንታይ ይገብሩ ማለት እዮም እዞም ሰባት እዚኣቶም ኣርሒቖም ክሓብዋ ኣለዉ። ኣብ ውቃይንዮስ ድዮም ኣብ ባሕሪ ድዮም ንሳቶም ዝስንድዋ ሰብ ከይረኽባ ምእንታን ወይ ኣብ መቃብር፣ መቃብር ድማ ያኒ ሓድሽ ሰብ ጥቀመሉ ክኸውን የብሉን። ዝያዳ ከመይ ክኸውን ኣሎ ማለት እዩ። ሓደ ርሕቕ ዝበለ ዘበለ ምሻለካ ከምዚ ናይ ቀደም ሰብ ዘይቀርቦ ገለመታት ምእንታን መቃብር እዚ ኢሎም ነዛ ሕማም እዚ ኣሲ ዝፍወስ ንሕና ጋና ይረኸብና ኢና ኣለና። ኦኬ እዚ ናትካ ጉዳይ እዩ። መን ኢልካ ኸ ያኒ ኣባኻ ጥራይ ተመርኪዙ ዘሎ እዚ ጉዳይ እዚ? እቲ እስላማይ ይፈልጥ እዩ። ረብል ዓለሚን ስብሓን ወተዓላ ዝገበሮ ተፈላለየ ዓይነታት ወይ ድማ ዝፈጠሮ ተፈላለየ ዓይነት ናይ ፈውስ ኣሎ። ሓደ እቲ ወዲ ሰብ ክፈልጦ ዝኽእል ክበፅሖ ዝኽእል በቲ ፍልጠት ረብል ዓለሚን ሂብዎ ዘሎ በቲ ሓንጎል ሂብዎ ዘሎ ኣፅኒዑ ተመራሚሩ ያኒ ሓሲቡ ኣቢሉ ክበፅሓ እዛ ነገር እዚኣ ደልዮ ረብል ዓለሚን ስብሓን ወተዓላ ከስርሖ እቲ ሓንጎል ብሰንክኡ ረብል ዓለሚን ካብቲ ካልኦት እንስሳታት ፍልይ ኣቢልዎ ዘሎ ነዚ ወዲ ሰብ እዚ። ግን ኣብኡ ኣይኮነን ጠጠው ኢሉ ዘሎ እዚ ነገር እዚ ኣብ ደቂ ሰብ ኣይኮነን ተመርኪሱ ዘሎ እቲ ኣፋውስ ናይ ደቂ ሰብ። ረብል ዓለሚን ስብሓን ወተዓላ በቲ ካልእ ዓይነት ዝገበረልና መንገድታት እዚ ከም ሩቅያ ይኹን እቲ ቁርኣን ይኹን እቲ ኣድዕያ ኣብዚኢታት ዝበሃል ኣፋውስ እዩ ነዚኢታት። ስለዚ ኣብ እስልምና እዚ ኢንትሪተብል ኦር ኢንኪዩረብል ዲዚዝ ወይ ድማ ፈውሲ ዘይብሉ ወይ ድማ ሕማም ዘይፍወስ ዓይነት ዝበሃል የብልናን፣ ኣይንኣምነሉን ኢና ንሕና። ኩሉ ሕማም ነናቱ ፈውሲ ኣለዎ። ብዝቐለለ ቁርኣንን እቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ፈውሲ ከም ምዃኑ እውን ንሕና ንኣምን ኢና። መድሃኒት ማለት ፈውሲ ዘይብሉ መድሃኒት የለን። ሕጂ ኣቡ ሓኒፋ ምናልባት ኣብዛ ፈውሲ ዘይብሉ ሕማም የለን። ሕጂ ኣቡ ሓኒፋ ኣብ ዝበልካዮ ንኣብነት ሕጂ ኣብ በዓል መቃብር እንድሕር ከይዶም ኩዒቶም ቀቢሮሞ ገለገለ ሰባት እውን ኣለዉ ምስቲ ምዉት ከማን ዘእትውዎ ኣለዉ ከይተረኣዩ ገለ። ሕጂ እዚታት እቲ ምዉት እውን ኣደምሶም እዎ ኣብቲ ውሽጢ ምዉት ኣብቲ ከብዱ ማለት እዩ ዝሞተ ከምኡ ዝገብሩ ከማን ኣሎ። ብጣዕሚ ገርመካ እዩ። እዚታት ንኣብነት ሕጂ ኣበይ እዚ ሕጂ ኣበይ ኢልካ ክትረኽቦ ኢኻ? ማንም ሰብ ክረኽቦ ዘይክእል ማለት እዩ። ስለዚ እዚ ዓይነት ስሕር ከኒ ከብል ይኽእል ድዩ ክፈሽል ይኽእል ድዩ ዋላስ ናይ ግድን እዩ ክርከብ ዘለዎ እቲ ስሕር? ኣብዚ ምናልባት 5 ደቂቃ ኣላትና ግልጽ ከተብለን ማለት እቲ ስሕር ናይ ግድን ክርከብ ኣለዎ ስሕር ወይስ ኣብቲ ዘለዎ ኮይኑ ከማን ናይ ምፍሻል ክፈሽል ይኽእል እዩ? ማለት እንተዘይረኸብናዮ ስኒ እቲ ሕማምና ኩሉ ግዜ ቀጻሊ ኢሎም ከይሓስቡ ማለት እዩ። ጠብዓን ኣሎ ያኒ ምን ረሕመቲላህ ረብል ዓለሚን ስብሓን ወተዓላ እዛ ነገር እዚኣ ምስ ደለያ ያኒ እቲ ሕማምሲ ክውዳእ ምስ ደለዮ ረብል ዓለሚን ስብሓን ወተዓላ ረብል ዓለሚን ነዚ ነገር ጠጠው ከብሎ ምስ ደለየ ያኒ መገዲ ፈጥረሉ። ኢዛ ኣራደ ላሁ ሸይኣን ሃየአ ኣስባበሁ። ረብል ዓለሚን ስብሓን ወተዓላ ሓንቲ ነገር ክትፍፀም እንድሕር ደኣ ደልይዋ እቲ መንገድታትን እቲ ያኒ ኩነታት ናብኣ ዘብፅሕ ረብል ዓለሚን ኩሉ እንታይ ዝበሃል የብሉ የዳልዎ ረብል ዓለሚን ስብሓን ወተዓላ። ፈሓደ ሰብ ሙምኪን ኣብ መናሙ ርኢ ኣብ መናሙ ኣብ ከምዚ ዝኣመሰለት ኣላ ተደጋጊሙ ተደጋጊሙ። ገሊኦም ኣለዉ ድማ ኣብቲ ሩቅያ እንዳተገብረ እንከሎ ሙምኪን እቲ ሸይጣን ተላፋሊፉ ወቲ ስሕሪ ኣነ ክኸይድ ኣይክእልን እየ ክወፅእ ኣይክእልን እየ ክገድፎ ኣይክእልን እየ ነዚ ሰብ እዚ። ንምንታይ? ለኣኑ እታ ስሕሪ ንዕኡን ንዓይን እያ ተብለና ቢላ ሒዛትና ዘላ ኣሲራትና ዘላ ኢላ እዛ ስሕሪ እዚኣ ክትርከብ ኣሎ ኣበላ ወላ ኣብ ከምዚ ዝኣመሰለት ቦታ ኣላ። ጠይብ ብሕብረካ እቲ ሸይጣን ባዕሉ ፈሃል ወላ እንታይ ዝበሃል እንድሕር ኮይኑ ምሻለ ካብዚ ሰብ ክረኽብዎ ይክእሉን እዮም ገለመታት እዚ በቲ ኣተሓሳስባ ናይቶም ስሕሪ ዝገብሩ ዘለዉ ናይቲ ሳሕሪ እምበረይ ረብል ዓለሚን ስብሓን ወተዓላ ንሓንቲ ነገር እንድሕር ደኣ ደልይዋ ካብኣ ዝቐለል ከማን የለን። ገዛ ፍርስ እያ ኣደምሶም ገዛ ፍርስ ዳሕራይ ከም ብሓድሽ መሰረት ከብሎ ምእንታን ኩዒቶም የውፅዋ እታ እንታይ ዝበሃል። ጠይብ ክንደይ ሰባት ኣለዉ ኣብ ባሕሪ እንዳሓንበሱ እንከለዉ ስሕሪ እንታይ ዝበሃል ዘብል እቲ ስሕሪ እቲ ሞጅ ድዩ ወይ ድማ እቲ እንታይ ዝበሃል ማይ ደፊእዎ ናብ እንታይ ዝበሃል ዘውፅአሉ ረብል ዓለሚን እንድሕር ደኣ ደልዩ ጠይብ ናቱ ኣስባብ ኣለዉ። ቀዳማይ፣ ብፍላይ ድማ ኣብ ካልኣይቲ ሞት ከኒ፣ ኣብ ዝሞተ ሰብ እምበር፣ ብፍላይ ሸኽ ኣቡ ሓኒፋ። ሕጂ ዝሞተ ሰብ ሲ ከይድካ ንዕኡ ወድኹም ኣምፅዎ ገለ ሞይቱ ኣሎ እሞ ከምዚ ከምዚ ኣለና ኢልካ፣ እዚ ብርቱዕ ማለት እዩ፣ ኖ? ሃል ከመይ ተውፅኦ። ክንገብር ንኽእል? ደውፅዎ እንድሕር ርግፀኛ እንድሕር ኮይኑ፣ ያኒ ሓደ ምስ ሕጂ ንበሎ እቲ ሳሕር፣ እቲ ሳሕር ንበዓሉ ንበሎ ሕጂ ካብኡ ዝዓቢ የብልና። እቲ ሳሕር መፂ ኢሉ፣ ያኒ ወላሂ ኣብ ከምዚኣ ዝኣመሰለት፣ ያኒ ወይ ድማ ከምዚ ዝኣመሰለ ሰብ ኣብ ከምዚኣ ቦታ ተቐቢሩ ዘሎ ኣብኡ ጌርና ኣለና። ይወፅእ እቲ ሰብ። الحي أولى من الميت። እቲ ወዲ ሰብ ጋና ብህይወት ዘሎ፣ ንሕና ኣዕፅምቱ ደኣለ ዘይንሰብሮ፣ ነቲ እንታይ ዝበሃል ከብዱ ኢኻ ምቕዳድ ገለመታት ገለመታት ኣብኢታት ማይ የለን። ናይ ኣምኬ ንሳቶም ተበሎሲ ኣብቲ ናይ መጀመርታ ናይ መቐመጫ ናቱ ወይ ድማ ዝኣፉ ገለመታት ሓቲ እትዮም ዳሕራይ ጦጥ ገብሩሎ ገለመታት። ሕጂ ቀረባ እዩ ዘሎ ማለት እቲ እንታይ ዝበሃል እቲ ዋላ ተዘይኮነሲ ስብሓንላ እቲ ጋና ብህይወቱ ዘሎ ጠይብ ዝያዳ እቲ ሸርዒ ናይ ረብል ዓለሚን ስብሓን ወተዓላ ዝያዳ ንዕኡ ኣቐዳምነት ህቦ ካብቲ ዝሞተ። እቲ ዝሞተ ሞይቱ እዩ። ጠይብ እንተ ደኣ ምኽንያት ኣድላይ ዝኾነ ከምዚ ዝኣመሰለ ሕጂ ምኽንያት ኣድላይ ዝኾነ እንተ ደኣ ኣለና ኮይኑ ማለት ሲ ተረጋገፀ ስሕሪ ተደፊኑ ኣብ ውሽጢ ናይቲ ዝሞተ ክላስ ንዓና ንክነውፅኣ ዝኾነ ነገር ክንገብር ንኽእል ኢና እንሻላ ተዓላ ብኢዝኒላህ ዝብል። በቲ ሓደ ሸነኽ ድማ ኣደምሶን እዚ ኩሉ ሕጂ ንበሎ ግዜ ከይዳ ኣላ፣ ሓንቲ እንሻላ ኣብ ሓንቲ እዚ ኩሉ ኣይተረኸበን፣ ተደፊኑ፣ ባሕሪ ተሰንድዩ፣ ሃል መውፅኢ ይብሎ? ላ ላ ላ፣ ኣበደን። ንሕና ንብል ዘለና እንተ ደኣ እዚኢታት ተረኺቡ ሲ ሓተ ብዘይ ሩቅያ ከማን ተቢሉ ተባላሽ ማለት እቲ ስሕሪ ጠጠው ኢሉ። ግን እንተ ደኣ ዘይተረኸበ እቲ ፈውሲ ናቱ እቲ ቁርኣን ወቲ ሩቅያ እዩ። ሩቅያ ድማ ስብሓንላሂ ኣልሓምዱሊላህ ያኒ ብራሕመትላህ ወፈድሊላህ ስብሓን ወተዓላ ዘይፍውሰ ነገር የለን ብኢዝኒላህ ዓዘ ወጀል እንሻላ። ካብቲ ቀደር ናይ ረብል ዓለሚን እንድሕር ኮይኑ ፈውሲ ናቱ እንድሕር ደኣ ገይርዎ ረብል ዓለሚን ስብሓን ወተዓላ እዚ ቁርኣን እዚ ብቁርኣን ዘይፍወስ ነገር የለን ብኢዝኒላህ። ባረከላሁ ፊክ ኣቡ ሓኒፋ። ሽኩረን። ከምኡ እውን ተኸታተልቲ ኣብ ዘለኹም ዝኾነ ዓይነት ሕቶ ተለኩም ብዋትስኣፕ ቁፅርና ተፃሒፉ ኣሎ ማለት እዩ። 44 79 47 8 31 417 ኢልኩም ክትሰዱልና ትኽእሉ ኢኹም። ስለዚ ናይ ሎም መዓልቲ በዚ ወዲእና ኣለና። ጀዛከላሁ ኸይረን ኣቡ ሓኒፋ። ሽኩረን፣ ብጣዕሚ የቐንየለይ። ዝመፅእ ዘሎ ክሳብ ንራኸብ ደሓን ኩኑ ኩላትኩም። ሰላሙ ዓለይኩም ወረሕመቱላሂ ወበረካቱ።